Today, I want to tell you 3 stories from my life. That's it. No big deal. Just 3 stories. لومي كاب هيوتي سلسة زانتات ككافلكم إيه استفلي نجار يولون سلسة زانتات تراي اتي قدامي زانتا بزعوا نطታት متأثر connecting the dots እዩ ካብሪድ ኮሌጅ ትምህርቲ ድሕሪ ምጅማረይ ኣብ ውሽጢ 6 ኣዋርሕ ኣቋሪፀ እዮም ቅድሚ ሙሉእ ብሙሉእ ምግዳፈይ ግን ንዓመትን ፈራኣን ዝኸውን ከም ተዓዛቢ ወይ ከዓ ድሮፕ ኢን ኮይነ ነተን ዝደልየን ክፍለ ትምህርትታት ጥራይ እከታተል ነይረ ስለምንታይ እየ ትምህርቲ ኣቋሪፀ እቲ ኩነታት ዝጀመረ ገና ከይተወለድኩ እዩ ወላዲተይ መንእሰይን ዘይተመርዓውትን ተምሃሪት ነይራ ንሳ ድማ ብሰባት ክትምርዓው ወሲና ብፍላይ ድማ ብምሁራት ወለዲ ከዓቢ ኣጥቢቃ ትደሊ ነይራ ምስ ተወለድኩ ከዓ ብሓደ ጠበቃን በዓልቲ ቤቱን ክውሰድ ኩሉ ተጸቢዩ ነይሩ ነገር ግን ምስ ተወለድኩ ንሳቶም ጓል ስለ ዝደልዩ ኣብቲ ናይ መወዳእታ ደቂቕ ሓሳቦም ቀየሩ ሽዑ እቶም ኣብ መስርዕ ዝነበሩ ወለደይ ፍርቅለይቲ ተደዊሎም ዘይተጸበናዮ ወዲ ተወሊዱ ኣሎ ትደልይዎ ዲኹም ተባሂሎም ንሳቶም ድማ እንታይ ደኣ ኢሎም ተቐበሉኒ ወላዲተይ ግን ድሕራ ከም ዝፈለጠቶ ኣደይ ካብ ኮሌጅ ዘይተመረቐት ኣቦይ ድማ ካብ ካልኣይ ብርኪ ቤት ትምህርቲ እኳ ዘይወደአ ምዃኑ ምስ ፈለጠት ነቲ ናይ መወዳእታ ናይ ውልደት ወረቐት ንምፍራም ኣበየት ድሕሪ ኣዋርሕ ግን ወለደይ ኣብ መጻኢ ኮሌጅ ከም ዘምህሩኒ ቃል ምሳኣተውላ እሺ ብምባል ተስማምዐት እዚ ናይ ህይወተይ መጀመርታ ነበረ ድሕሪ 17 ዓመት ኮሌጅ ኣተኹ ግን ከም ናይ ስታንፎርድ ዝኣመሰለ ክቡር ኮሌጅ ብየዋህነት መረጽኩ እቲ ወለደይ ዘዋሃለልዎ ኩሉ ገንዘብ ኣብቲ ክፍሊ ትምህርተይ ይውዳእ ነበረ ድሕሪ 6 ወርሕ ግን ጥቕሙ ኣይተራየንን ኣብ ህይወተይ እንታይ ክገብር ከም ዝደሊ ይኹን ኮሌጅ ብኸመይ ከም ዝሕግዘኒ ኣይፈለጥኩን ስለዚ ትምህርቲ ኣቋሪፀ ኩሉ ነገር ክሰልጥ እዩ ኢለ ተኣማመንኩ ሽዑ ዘፍርሕ ነይሩ ክኸውን ይኽእል እዩ ሕጂ ንድሕሪ ተመሊሰ ክሪኦ ከለኹ ግን ሓደ ካብቶም ዝበለጹ ውሳነታተይ እዩ ነይሩ ትምህርቲ ምስ ኣቋረጽኩ ነቶም ዘይስሕቡኒ ግዴታዊ ትምህርትታት ገዲፈ ነቶም ዝስሕቡኒ ትምህርትታት ጥራይ ክከታተል ጀመርኩ ህይወት ቀሊል ኣይነበረን ገዛ ስለ ዘይነበረኒ ኣብ መሬት ናይ ዕርፍተይ ገዛ ይድቅስ ነይረ ምግቢ ንምዕዳግ ድማ ጥርሙዝ ኮካኮላ እናኣኻኸብኩ ብ5 ሳንቲም እናሸጥኩ ይምገብ ነይረ ኣብ ሰሙን ሓደ ግዜ ጽቡቕ ምግቢ ንምምጋብ ድማ 11 ኪሎ ሜትር ብእግረይ እጓዓዝ ነይረ እቲ ብምኽንያት ተገዳስነተይን ውሽጣዊ ስምዒተይን ዘጋጠመኒ ነገራት ግን ድሕሪ እዋን ብዋጋ ዘይግመት ኮይኑ ረኺበዮ ንኣብነት ሪል ኮሌጅ ሽዑ ኣብቲ ዓዲ ዝበለጸ ናይ ካሊግራፊ ትምህርቲ ነይርዎ ትምህርቲ ስለ ዘቋረጽኩ ከመይ ጌርካ ከም ዝጸሓፍ ንምምሃር ክፍሊ ካሊግራፊ ተጸንበርኩ ብዛዕባ ዝተፈላለዩ ኣገባብ ጽሕፈት ብዛዕባ ኣሳልጣ ፊደላትን ጽቡቕ ናይ ጽሕፈት ቅዲ እንታይ ምዃኑ ተምሃርኩ እዚ ነገር እዚ ንሳይነስ ክገልጾ ብዘይክእል መንገዲ ስነ ጥበባዊ ታሪኻውን ማርክን ነበረ ሽዑ እቲ ትምህርቲ እዚ ኣብ ህይወተይ ዝኾነ ግብራዊ ጥቕሚ ክህልዎ እዩ ዝብል ተስፋ ኣይነበረንን ድሕሪ 10 ዓመት ግን ነታ ቀዳመይቲ ኮምፒተር ማኪንቶሽ ክንድይስ ከለና ኩሉ ተመሊሱ መጸኒ ማክ እታ ቀዳመይቲ ጽቡቕ ናይ ጽሕፈት ቅዲ ዘለዋ ኮምፒተር ኮነት ኣነ ነቲ ክፍሊ ትምህርቲ እንተዘይከታተል ነይረ ማክ ዝተፈላለዩ ዓይነት ፊደላትን ቅድታትን ኣይመሃለዋን ነይሩ ዊንዶውስ ድማ ካብ ማክ ስለ ዝቐድሐ ምናልባት ኣብ ዝኾነ ናይ ውልቀ ኮምፒተር እዚ ጽባቕ እዚ ኣይመሃለውን እቲ ነጥብታት ንድሕሪት ተመሊስካ እምበር ንቕድሚት እናጥመትካ ክትተሓዞ ኣይከኣልን እዩ ስለዚ እቶም ነጥብታት ኣብ መጻኢ ብገለ መንገዲ ከም ዝተሓሓዙ ክትኣምን ኣለካ ኣብ ውሽጣዊ ስምዒትካ ዕድልካ ህይወትካ ወይ ካርማ ክትኣምን ኣለካ እዚ እምነት እዚ ህይወት ካብቲ ልሙድ መንገዲ ወጻኢ ክትመርሓካ ከላ እኳ ድፍረት ይህበካ እዚ ድማ እዩ ነቲ ዓብዪ ፍልሊ ዝፈጥሮ እቲ ካልኣይ ዛንታይ ከዓ ብዛዕባ ፍቕርን ክሳራን እዩ ኣነ ዕድለኛ ነበርኩ ዝፈትዎ ስራሕ ገና ብንእስነተይ ረኺበዮ ምስ ወዝንያ ኮይና ኣብ ጋራጅ ወለደይ ኣብ መበል 20 ዓመተይ ንኣፕል መስሪትና እያ
ብዙሕ ጽዒርና ኣብ ውሽጢ 10 ዓመት ድማ ካብ 2 ሰባት ናብ 2 ቢልዮን ዶላር ዝግመት ትካልን 4,000 ሰራሕተኛታት በፂሕና። እታ ዝበለጸት ፍርያትና ማኪንቶሽ ድማ ኣውፂና ነርና። ሽዑ ወዲ 30 ዓመት ነበርኩ። ድሕሪኡ ግን ተሰጎግኩ። ካብቲ ባዕልኻ ዝመስረትካዮ ትካል ከመይ ጌርካ ትስጎግ? ኣፕል ንዓበየት ምስ ከደት ምስኡ ክሰርሕ ዝኽእል ንፉዕ ሰብ ቆፂርና ነርና። መጀመርታ ጽቡቕ ነይሩ፣ ጸኒሑ ግን ራእይና ተፈላለየ። ኣብ መወዳእታ ምስ ተጋጨና እቶም ቦርድ ኣመሓደርቲ ምስኡ ወገኑ። ስለዚ ወዲ 30 ዓመት እናሃለኹ ካብቲ ኩሉ ህይወተይ ዝወፎ ኩሉ ትካል ተባረርኩ። እዚ ንዓይ ኣዝዩ ዘሕዝን ነበረ። ንሒደት ኣዋርሕ እንታይ ክገብር ከም ዘለኒ ኣይፈለጥኩን። ነቲ ዝቐደመ ወለዶ ስራሕ ፈጠርቲ ዘሕፈርኩ ኮይነ ተሰማሐኒ። ካብቲ ከባቢ ክሃድም እውን ሓሲበ ነይረ። ነገር ግን ሓደ ነገር እናተረዳእኒ መጸ። ገና ስራሐይ እፈትዎ ነበርኩ። እቲ ኣብ ኣፕል ዘጋጠመ ኩነታት ነቲ ፍቕረይ ኣይቀየሮን። ስለዚ ዳግማይ ክጅምር ወሰንኩ። ሽዑ ኣይተረዳእንን ነይሩ። ግን ካብ ኣፕል ምስ ጓጎይ ኣብ ህይወተይ ዘጋጠመኒ ዝበለጸ ነገር ነበረ። እቲ ናይ ዓወት ጸወጥቅጥ ብናይ ሓድሽ ጀማሪ ቅልል ዝበለ ስምዒት ተተኪኡ፣ እዚ ድማ ናብቲ ኣብ ህይወተይ ዝለዓለ ናይ ፈጠራ ግዜ መርሓኒ። ኣብ ዝወፅሉ 5 ዓመት ኔክስት ዝተባሃለ ትካልን ፒክሳር ዝተባሃለ ትካልን መስረትኩ። ምስታ ጸኒሓ በዓልቲ ቤተይ ዝኾነት ድንቂ ሰብ እውን ተፋለጥኩ። ፒክሳር ነታ ቀዳመይቲ ብኮምፒውተር ዝተሰርሐት ፊልም ቶይ ስቶሪ ኣፍርያ። ሎሚ ኣብ ዓለም እታ ዝበለጸት ናይ ኣኒሜሽን ስቱድዮ ኮይና ኣላ። ብድንቂ ኣጋጣሚ ድማ ኣፕል ንኔክስት ዓደገታ። ኣነ ድማ ናብ ኣፕል ተመለስኩ። እቲ ኣብ ኔክስት ዘማዕበልናዮ ቴክኖሎጂ ድማ ሎሚ ንኣፕል ንኽትንስእ መሰረት ኮይኑ ኣሎ። ካብ ኣፕል እንተዘይስጎጉ ነይረ እዚ ኩሉ ኣይመኾነን። እቲ መድሓኒት መሪር ነይሩ፣ ግን ነቲ ሕሙም የልዮ እዩ ነይሩ። ሓደ ግዜ ህይወት ብዳሜራ ኣብ ርእስካ ተሃርመካ ትኸውን፣ ግን ተስፋ ኣይትቑረጽ። ኣነ ክቐጽል ዘኸኣለኒ እንኮ ነገር ስርሐይ ምፍታወይ ጥራይ እዩ። ንስኻትኩም እውን እትፈትዎ ነገር ክትረኽቡ ኣለኩም። እዚ ንስራሕኹም ይኹን ንመጻምድትኹም ይሰርሕ እዩ። ስራሕኩም ዓብዪ ክፋል ህይወትኩም ክሕዝ እዩ። ስለዚ ብሓቂ ተዓጉ እንተደኣ ኮይንኩም ዓብዪ እዩ ኢልኩም እተኣምንሉ ስራሕ ክትሰርሑ ኣለኩም። ዓብዪ ስራሕ ንምስራሕ ድማ እቲ እንኮ መንገዲ ንእትሰርሕዎ ነገር ምፍታው እዩ። ገና ስራሕ እንተዘይረኺብኩም እውን ምድላይ ኣይተቋርፁ። ልክዕ ከም ፍቕሪ ልቢ ምስ ረኸብኩምዎ ባዕልኩም ክትፈልጥዎ ኢኹም። ስለዚ ብርቱዕ ድለይ እምበር ኣይትጠሓሱ። ዶንት ሰትል። እቲ ሳልሳይ ዛንታ ሞት እዩ። ወዲ 17 ዓመት ከለኹ ከምዚ ዝብል ሓደ ጥቕሲ ኣንቢበ ነይረ። ነፍሲ ወከፍ መዓልቲ ከም ናይ መወዳእታ መዓልትኻ ጌርካ እንተነበርካያ ሓደ መዓልቲ ርግፀኛ ክትከውን ኢኻ ዝብል እዩ። እዚ ሓሳብ እዚ ኣብ ኣእምሮይ ተቐሪጹ ተረፈ። ካብኡ ንድሓር ልዕሊ 33 ዓመት ነፍሲ ወከፍ ንግሆ መስትያት እናጠመትኩ ሎሚ ናይ መወዳእታ መዓልተይ እንተዝኸውን ነዚ ሎሚ ክገብሮ ዝሓሰብኩ ነገር ክገብሮ እደሊ ድየ ኢለ ኣሓትት። እቲ መልሲ ንብዙሕ መዓልትታት ኣይፋል ምስ ዝኸውን ድማ ገለ ነገር ክቐይር ከም ዘለኒ ይፈልጥ። ቀልጢፈ ክመውት እየ ኢልካ ምሕሳብ ኣብ ህይወተይ ዓበይቲ ውሳነታት ክውስን ዝሓገዘኒ ኣዝዩ ኣገዳሲ መሳርሒ እዩ። ምክንያቱ ኩሉ ትጽቢታት ሰባት ትዕቢት፣ ፍርሒ፣ ውድቀት ወይ ውርደት ኣብ ቅድሚ ሞት ይጠፍኡ እሞ እቲ ብሓቂ ኣገዳሲ ዝኾነ ነገር ጥራይ ይሰርፍ። ከም እትመውት ምዝካር ገለ ዝኸስሮ ነገር ኣሎ ካብ ዝብል መጻወድያ ንምውፃእ ዝበለጸ መንገዲ እዩ። ድሮ እውን ጥራይ ኢኻ። ስለዚ ድልየት ልብኻ ካብ ምስዓብ ዝዓግተካ የለን። ሞት ዝደሊ ሰብ የለን። ወላእቶም ናብ መንግሥተ ሰማያት ክኸዱ ዝደልዩ ሰባት እውን ንምኻድ ክብሉ ክሞቱ ኣይደልዩን። ይኹን እምበር ሞት ናይ ኩላትና መወዳእታ እያ። ካብኣ ዘምለጠ የለን። ከምኡ ክኸውን ድማ ኣለዎ። ምክንያቱ ሞት ምናልባት እቲ ዝበለጸ ናይ ህይወት ምህዞ እዩ። ንሳ ናይ ህይወት ናይ ለውጢ ወኪል እያ። ነቲ ኣሪጉ ዘሎ ኣለጊሳ ነቲ ሓድሽ መንገዲ ትጸርግ። ሕጂ እቲ ሓድሽ ንስኻትኩም ኢኹም። ድሕሪ ሒደት እዋን ግን ንስኻትኩም እውን ክትኣርጉን ክትልገሱን ኢኹም። እዚ ሓቂ እዩ። ግዜኹም ድሩት እዩ። ስለዚ ህይወት ካልእ ሰብ ብምንባር ኣይትጥፍእዎ። ብናይ ካልኦት ሰባት ሓሳብ
ኣይትተሓሓዙ ናይ ካልኦት ሰባት ጭውጭውታ ናይ ውሽጥኩም ድምፂ ከይዓውጦ ተጠንቀቁ ልዕሊ ኩሉ ድማ ልብኩምን ሕልናኩምን ንምስዓብ ድፍረት ይሃልኹም ንሳቶም ድሮ እንታይ ክኾኑ ከም እትደልዩ ይፈልጡ እዮም ካልእ ኩሉ ካልኣይ ደረጃ እዩ I wish that for you. Stay hungry, stay foolish. Thank you all very much. እቲ ቪድዮ ፈቲኹምዎ ትኮኑ ተስፋ ይገብር ጠቃሚ ኮይኑ እንተረኺብዎ ከዓ ላይክ ሼር ግበርዎ እዚ ቻናል ከዓ ሓዱሽ ስለ ዝኾነ ኣብ ቀረባ እዋን ምእንቲ ከዓቢ ሳብስክራይብ ብምግባር ቤተሰብ ኩኑ ስለ ዝተኸታተልኩምኒ ኣዝየ የመስግን ሰናይ ህይወት ትግርኛ ኢንስፓይሬሽን